ኣልማዝ፣ كيف الحال؟ ዓባ ሰላም በልና። السلام عليكم ورحمة الله وبركاته. كيف أخباركم ኩላትኩም ኣብ ዘለኹም ኣሕዋትና ማለት እዩ። حياكم الله. إن شاء الله ميوت سويها ميوت يا شيخنا. كيف أخباركم؟ ከመይ ትኾኑ? ከመይ ኣለኹም? ናይ ሎማዓንቲ ፕሮግራምና ጀሚርናዮ ዘለና ያው ካብቲ ዝሓለፈ ቀዳም ቀዳም ከመይ ሓዲርኩም ትብል ፕሮግራም ኣላትና ማለት እዩ። ኩላትኩም እንሻኣላህ ተሳተፍቲ ክትኮኑ ናይዛ ፕሮግራም ንፅዋዓኩም ማለት እዩ። ኣብዚ ኣቲኹም ዘለኹም ሰላም ዓለይኩም ኩላትኩም። ሁዳ፣ السلام عليكم ኑር። ورحمة الله وبركاته. كل عام وأنتم بخير. وعليكم السلام ورحمة الله وبركاته. كل سنة وأنت طيب. كيف أخباركم؟ وأنت طيب. الله يسلمك. الحمد لله. حياك الله. እዛ መደብ ሓዳሽ እያ ንዓይ። እወ፣ ሓዳሽ እዚኣ። ሰላም፣ ቀዳም ቀዳም። ሰላም ክንብለኩም፣ እወ፣ ሰላም ክንብለኩም ኢና ደይብና። ማሻኣላህ፣ ጽቡቅ ጌርካ እንሻኣላህ። ጽቡቅ ከማን ፕሮግራም ኣለና። እዛ ናይ ቀዳም ብጣዕሚ ጽብቅቲ እያ። ሁዳ፣ كيف الحال؟ كل سنة وأنت طيبة. السلام عليكم. وعليكم السلام ورحمة الله. كل سنة وأنتم طيبين. السلام ورحمة الله. بخير، بالصحة والسلامة. الله يسلمك. الله يسلمك. آمين إن شاء الله. ربنا تقبل صالح الأعمال. حياكم الله. إن شاء الله ቀጽሉ ኢኹም፣ إن شاء الله ሰላም ክብለካ ደይበ፣ إن شاء الله። እወ፣ ኣብሽሪ፣ ደሓን፣ ኣብሽሪ ኮፍ በሉ። ምሳና ኣለኹም። ደሓር ከኣ እቲ ፕሮግራም ናትና ከኣኒ ናይ ሎሚ እዚ ፍልይ ዝበለ እዩ። እዚኣ ከመይ ሓዲርኩም ትብል መደብና ንተወሰነ ግዜ ትጸኒሓ፣ ማለት ሙሉእ መዓልቲ ንጸንሕን ኢና። ዳርጋ ፍርቂ ሰዓት ወይ 45 ደቂቕ ገለ ከምዚኣ ጥራሕ ትጸንሕ ማለት እዩ። ብቴሌቪዥን ሰላም ትዳለው እያ። እዚ መደብ እዚ ተውዕያ እዩ። ተውዕያ ነቶም ሸባብ ናትና፣ ከምኡ እውን ንኹሉ ማለት እዩ። ብኹሉ ጉዳያት ጉዳይና ኣምፂና ንዘራረበላ ማለት እዩ። ዝሓለፈ ግዜ እዚኣ ራብዓይቲ ፕሮግራም እያ። ቀዳም ቀዳም ኩሉ ግዜ ካብ ሰዓት 10 እያ ትጅምር። ሎሚ ናይ ዒድ ስለ ዝኾነ ኢልና 11 ጀሚርና፣ ብናይ ኤርትራ ኣቆጻጽራ ማለት እዩ፣ ወይ ብናይ መካ ኣቆጻጽራ። ስለዚ እቲ ኣብዚ ኣምፂና ንዛረበሉ ጉዳያት እንታይ እዩ? ማሕበራዊ ዝኾነ ነገራት፣ ማሕበራዊ ዝኾነ ጉዳያት ንካትዓሉ፣ ንዘራረበሉ፣ መፍትሕታት እውን እንታይ ምዃኑ እውን ንዛረብ ማለት እዩ። በቲ ዘለና ኣራእያ ማለት እዩ። እንሻኣላህ ቀስ እናበልና ንመጻእ ማለት እዩ። ሓደ ሓደ መሻይኽ ኣምፂና እውን ንሓንቲ ጉዳይ ኣምፂና ንሳቶም እውን ኣብኣ ክዛረቡ ንገብር። ኣህለል ኺብራ ከ ኣለዉ፣ ብዝተፈላለየ ዝተምሃሩ ትምህርትታት እውን ኣለዉ። ነዚ እውን ኣምፂና ኣብዚ ክንዘራርቦም ኢና ማለት እዩ። በታ ንእሽተይ ዘላትና ግዜ ጽቡቕ ዝኾነ፣ ምጡን ዝኾነ፣ ሓጺር ዝኾነ መልስታት ክህቡና ንጽበይ ማለት እዩ። ስለዚ እዚኣ ብጣዕሚ ኣድላይት ዝኾነት እያ። ኩላትኩም ክትሳተፉዋ በዚ ይሕብረኩም ማለት እዩ። ምናልባት ኣብ ዝሓለፈ ግዜ ዝነበርኩም ትፈልጥዋ ኢኹም ማለት እዩ። እዚኣ ራብዓይቲ መደብና ማለት እዩ። ኣብ ረመዳን ስለ ዝነበረ ኣቋሪጽናዮ ነርና ማለት እዩ። ሕጂ ግን ንቕጽሎ ኣለና። ስለዚ ቀዳም ቀዳም ከምዚ ሰዓት እዚ ወይ ሰዓት 10 ናይ ኤርትራ ኣቆጻጽራ ቅድሚ 1 ሰዓት ማለት እዩ። እንሻኣላህ ኣብዚ ክትኣትዉ ማለት እዩ። ሶ ብዙሕ ሰብ ዝተፈላለየ ኣርእስቲ ይጠቅስ እንድዩ። ሕጂ ናይ ሎም መዓልቲ ንዛረበላ ሓንቲ ንቑጣ ጥራሕ ኣላ ማለት እዩ። እዚኣ ኸኣ እንታይ እዩ? ዝሓለፈ ግዜ ክንቅጽላ ኢና ኢልና ኢና ተዛሪብና ነርና። ብዛዕባ መንእሰያት፣ ብናይ መርዓ ጉዳይ መንእሰያት ተዘራሪብና ነርና። ብዙሕ እውን ሓሳባት ነይሩ ማለት እዩ። እዚ ሕጂ ናይ ሎሚ ግን ኣብ ምንታይ ኣተኪረ እየ ክዛረብ? እንታይ ሓሳብ ኣልዒሎም ነይሮም? ወይ ከዓ ብዝተፈላለየ እውን ንዓይ ዝመጻኒ ሓሳብ፣ ንሕና ስኒ ከም መንእሰያት ኣብ ሓደ ሓደ ዓድታት ኣለና፣ ግን ኣብቲ ዘለናዮ ንባዕሉ ደቂ ኣንስትዮ የለዋን ኣይንረክብን፣ ንዓና ዝኾና ስኒ ንደሊ እሞ ኣይንረክብን። ሕጂ ንግደድ ናብ ካልእ ሃገር ክንከይድ፣ ናብ ካልእ ሃገር ይብሉ እቶም ኣወዳት ማለት እዮም። እተን ኣዋልድ ከዓ ብወገነን ድማ ኣብቲ ቦታ ዘለዎ ከዓ ኣይረኽባን ኣወዳት። ተረዲእኩም? ኣይረኽባን። ሕጂ ክራኸቡ ይከኣሉን ማለት እዩ። ሓደ ሰብ ክምርዓው ደልዩ ስኒ እንታይ እዩ ክገብር ዘሎ? ካበይ ቦታ እዩ ክርኢ ዘሎ? ከመይ እዩ ክገብር ዘሎ? ብጀካ እቲ ካብ ዝወፃእ ዘሎ ነገራት ሕጂ ናይ ቤተሰብ ጉዳይ ኣሎ፣ ብቤተሰብ ዝመፅእ ነገራት ኣሎ። ብጀካ እዚ ማለት እዩ። ሕጂ ነቶም ዘይረኽቡ ኢና ንብል ዘለና። ሓደ ሓደ ሰባት እውን ኣብ በዓል ስዑድያ ገለ ሕጂ እንድሕር ሪኢኹሞም ደቂ ኣንስትዮ ኣለዋ ሕጂ ኣብ ስራሕ ማለት እየን። ኣብ ስራሕ ተፀሚደን ነዊሕ ግዜ ኣብኡ ዝገብራ ሕጂ ክወፃ ስለ ዘይክእላ ካብቲ ስራሕ ዝሪኣ ሰብ የለን ማለት እዩ። ተረዲእኩም? ሕጂ ብኸመይ ክንራኸብ ንኽእል? ኣብ ኣውሮፓ ዘሎ ምስቲ ናይ ስዑድያ ከመይ ጌርና ንራኸቦ? ኣብቲ ናይ ስዑድያ ዘሎ ከዓ ምስቲ ካልእ ዘሎ ወይ ከዓ ኣብ ውሽጢ ዘሎ ከመይ ጌርካ ትራኸቦ? ሃል እዚ ጉዳይ እዚ ሓደ ማሕበር ክህሉ የብሉን ድዩ ነዚ ጉዳይ ዝገብር? ኣብዚ ገለገለ ሰባት እውን ተሳቲፎም ነይሮም። ከምዚ ዓይነት ተርእዮታት እውን ነይሩ እዩ ዝሓለፈ ግዜ። ግን እንታይ ዓይነት ፀገም ስለ ዘለዎ እዮም ክቕፅሉ ዘይከኣሉ ብኸምዚ? ወይሲ እቲ ሕብረተሰብና ማለት ብቤተሰብ ደረጃ ጥራሕ እዩ ዝምርዓው? ቤተሰቡ ገለ ሓቲቱ ጓል እከለ ኣላ፣ ጓል እከለ ተባሂሉ ድዩ? ብኡ ጥራሕ ስለ ዝኸይድ ድዩ ነቲ ናይ ካልእ? ንኣብነት ሕጂ ሓደ ማሕበር ኣቋቒምካ ስኒ ናይ ከመይ ጌርካ ተመራዓው ዝብል ነገራት ኣቋቒምካ እዚ ማሕበር እዚ ንኽልቲኦም ኣራኺቡ ዘመራዑ እዚ ኸ ተገይሩ ይፈልጥ ዶ ዝብል እውን መፅእ እዩ። ስለዚ እንሻ ኣላህ ንዝመፅእ ዘሎ ግዜ ኣብዚ ዓይነት ተመክሮ ዝገበሩ ሰባት ክነምፅእ እንዲና። ግን እዚኣ ናይ ሎማዓልቲ ኣርእስትና ስኒ እሳ እንድያ። ሶ እንታይ ይሓይሽ ዝብል እዩ ሕጂ። ከምኡ ክግበር ድዩ ዘለዎስ ወይሲ ብቤተሰብ ደረጃ ሰብ ሓቲቱ እዚኣ ጓል እከለ ኣላትካ፣ ንሱ እውን ተፈሊጡ ዝወዲ ወዲ እከለ እንድዩ ተባሂሉ ተፈሊጡ ከምዚ እዩ ኩነታቱ፣ ኣብ ዲኑ ድዩ ኣብ ኩሉ ነገራት ኣኽላቁ ፈሊጦም እዮም ተኣሽሙ ዝገብሮ። ስለዚ ብከምዚ ዶ ሓይሽ ብየናይ ሓይሽ እዩ እቲ ብፍላይ ኣብ ኤርትራውያን ከም ባህሊ እንወስዶ ንሕና ማለት እዩ። ከም ባህሊ ንሕና ንወስዶ እንታይ እዩ? ከም ባህሊ ሒዝናዮ ዘለና ወይ ከዓ ከምቲ ዝርድኦ እቲ ሕብረተሰብና ማለት እዩ። ሕጂ ኣብዚኣ ኢና ዲስካስ ክንገብረላ ናይ ሎም መዓልቲ። እንሻ ኣላህ ንስኻትኩም እውን ተሳተፍቲ ክትኮኑ ሓሳብ ተለኩም ኣብዚ ክትቡና ማለት እዩ። ክትኣትዉ ትኽእሉ ኢኹም። ኣቲኹም ነዛ ጉዳይ ከመይ ሓሳብ ኣለኩም ንርኢ ማለት እዩ። ኩላትና ከም ዝኸውን ኣለዎ፣ ከም ዝኸውን ኣለዎ ክንብለሉ ንኽእል ነገራት ንዘራረበሉ ማለት እዩ። ስለዚ እንሻ ኣላህ ኣብዚ ምናልባት ኑር ሓሳብ ተለካ ክትበና ትኽእል ኢኻ። ማሻኣላህ ብኣኻ እስከ ክንጅምር። ነዚ ጉዳይ እዚ ከመይ ትሪኦ? እንድሕር ፍቓድ። መጀመርታ ሓሳብ ይብለይን። እታ መደብ እዚኣ ኣርስቲ صباح الخير እንዲ ነይሩ። ሕጂ ጠዊኻ ጠዋዊኻ። ኣነ ኣብዚኣ እንደ ሽወያ። ከመይ ማለት ኖርማል ሓሳብ እዩ። ሕጂ ከም ንስኻ ከም ሰብ ነው። ከመይ ክንገብር እዩ ዘለና? እቲ ባህላዊ ድዩ እቲ ናትና ኣካይዳ? ያ፣ ምስቲ ናትና ሽወያ እንደ ከቢድ እዩ። ከም ካልእ ሙጅተማዓት ኣይኮንና እንዲና፣ ሽወያ ዕፁባት ኢና። ብሓፈሻ ኤርትራውያን ሓበሻ ወይ ደኣ ብፀቕጢ ስለ ዝነብር ሽወያ ሕጂ እቲ ኮሚኒቲ ናትና ከማን ማለት ኣካቢ ይኮነን ወይ ድማ ከምዚ ብዙሕ ዝስሕበካ ይኮነ ከም ካሊእ ሙጅተማዓት ማለት። ሕጂ ከምዚ ናይ ኢጅፕት ኢልካ፣ ናይ ሞሮኮ፣ ናይ ቱርኪ፣ ናይ ህንዲ፣ ሕጂ እዚኦም ካባና ሽወያ ዝሓሹ እዮም ማለት እቲ ኮሚኒቲ ናቶም። ኣብ ኩሉ ማለት ኣብ ጉዳይ መርዓ ዘይኮነ ዋላ ኣብቲ መነባብሮም፣ እቲ ማሕበራዊ ህይወት ናቶም፣ ኣብቲ ስራሖም ድዩ ኣብቲ ኣብ ኩሉ ማለት ሽወያ ማለት ዝበለፁ ካባና። ሕጂ እቲ ፀገም እንዲ ካባና ድዩ ወይ ካብቲ ኣብ ኤርትራ ከምኡ ስለ ዝኾንና ዋላ I don't know። ባህሊ፣ በቲ ባህሊ ኢና ንኸይድ ዳርጋ መስለኒ ሓቀይ። ማለት ሲ ጓል እከለ ኣልትካ ተባሂሉ። ያ፣ ምናልባት እውን ከምኡ ይኸውን፣ I don't know። እወ፣ መብዛሕትኡ ኣብ ባህሊ ኢና ንምርኮስ ወይ ከዓ ቤተሰብ ኢና ንምርኮስ። ቤተሰብ ኣፃርዩ ብዝሃበና ኢና ተቕሪበን። ምርጫው ክህልወና ክእል እንድዩ፣ ግን ከምዚ ሕጂ ንኣብነት ከምዚ ጀማዒ፣ ዝዋጅ ጀማዒ ዝበሃል ምሻ ኣለካ ብሓንሳብ ኮይኖም ሕጂ ኣብ ሓደ ሓደ ዓድታት ትርእዮም ኢኻ። ወላ በዓል ኢትዮጵያ ከማን ኣሎ። ከምዚ 30 ሰብ፣ 10 ሰብ፣ ከምዚታት ኣባና ኣይተለመደን። ሓቀይ? ኣይተለመደን። ኣነ እውን ከማን ቅድሚ ሕጂ ማለት ቀደም ኣብዚ المشروع الخيري لمساعدة الشباب على الزواج ዳርጋ ን3 ዓመት ኣብኡ ሰሪሐ ነይረ ማለት ኣብ ስዑድያ ካብ ሻዕባን ናብ ረመዳን ዙልሕጃ እቲ ናት ወርሕታት ማለት። እሞ ጽቡቕ ክብሪ ኣለካ ስኻና። ሕጂ እዚ ኣባና የተለመደ እዩ። እወ። እና ንክብረ የለን ደሓን ናተይ ናይ ኣዋርሕ እዩ ማለት ቀዋሚ ስለ ዘይኮነ እቲ ስራሕ። እወ። ቀዋሚ ይኮነ እቲ ስራሕ ነይሩ። ከምዚ ዝተወሰነ ኣዋርሕ እዩ፣ ዙልሕጃ፣ ረመዳን፣ ሻዕባን ከምዚ እዩ። ሕጂ እቲ ኤርትራዊ ይቅበሎም ኮይኑ ድዩ? العموم الله كريم. ሳሕ፣ ኤርትራውያን ንሕና ከም ኤርትራውያን ሳይ ነዚ ነገር ብዙሕ ኣይንቅበሎን ኢና። ሓቀይ? ብሓንሳብ ኮንካ ኩሉ ተኣሽሞ ትገብር። ዘይንቕበሎ ስለ ዘይኮነ ኣይጸናሓናን ወይ ድማ ኣይለመድናዮን። ما تعودنا فيه፣ ኣይለመድናዮን እቲ ጉዳይ። ሓቀይ ያ፣ ብሓደ ወገን ጽቡቕ፣ ብሓደ ወገን ድማ ምስቲ ሕብረተሰብና፣ ምስቲ ገለ፣ ምስቲ ባህልና፣ ምስቲ ገለ እንደ ዝኸይድ ኣይኮነን መስለኒ። ድሓር ወላ ኣብ ኢኮኖሚ እንድሕር መጺኻ፣ ሕጂ እዚ ንኣብነት ሕጂ እዞም ኣብዚ ናይ ዓረብ ከምዚ ሕጂ ትገልጾ ዝጸናሕካ፣ መብዛሕትኦም ንሳቶም ኣብ ሓደ መርዓ ሓደ ሰብ ብዙሕ እዩ ዘጥፍእ። ግን ኣብ ብዙሓት እንድሕር ኮይኖም፣ እቲ ኢኮኖሚ ናቶም ከማን ዳርጋ ብዙሕ ኣየጥፍኡን ማለት እዩ፣ እንድሕር ጀማዒ ኮይኑ። በዚ እውን ይርእይዎ ይኾኑ ንሳቶም። ንሕና ግን ኣብ ኤርትራውያን ንሓደ ሰብ ክምርዓው ብሲምፕል እዩ ዝምርዓው። ወላ ኣብቲ ማህር እንድሕር ርኢኻዮ ሕጂ ኣብ ኤርትራውያን ኣብ በዓል ስዑድያ፣ 1000 ቅርሺ እያ፣ ፍልጥቲ እያ። ከምዚ እቶም ኤርትራውያን ባዕላቶም ሲ ወሲኖም ብ1000 ቅርሺ እዮም ገይሮሞ። ሕጂ እዚ ነቲ ክምርዓው ዝደሊ ካልእ ሰብ ይጠቕሞ እዩ። ነቲ ካልእ ሰብ፣ ነቲ ኤርትራዊ ስኒ ብጣዕሚ ከማን እቶም ስዑድያ ገርሞም። ናትኩም ሲ ማሻኣላህ ብሉ። እሳቶም ግን ብዙሕ ስለ ዘውፅኡ ምናልባት ነዚ ኢኮኖሚ ክገብረሎም ኢሎም እዚ ሓባራዊ ጀማዒ ዝዋጅ ክገብሩ ክእሉ። መርዓ ናይ ሓባር 30 ሰብ፣ 40 ሰብ ኮይኖም ወይ 10 ሰብ ኮይኖም ብሓደ ይገብርዎ ማለት እዩ። ምናልባት በዚታት እውን ክኸውን ይኽእል። ንሕና እውን ኣይለመድናዮም ብመሰረቱ፣ ሓቂ ዘረባ ኣይለመድናዮም። ሓቅኻ። ከምኡ እውን ኣሎ እንድዩ። ሶ ኣይተለመደን ኣባና ማለት እዩ ዝበዝሕ። ባረከላሁ ፊክ ኑር። ዝልመድ እውን ኣይመስለንን። ኣይለምደን ኢላልካ። ተውዕያ ኣይደሊ ማለት እዩ። ዘይጸናሓና። እወ፣ ሓቅኻ። ኣይጸንሕን። ከቢድ እዩ። ግን ከመይ ጌርካ ትጅምሮ? ሙጅተማዓትና ሕጂ ከምዚ ክትእትወሉ ወይ ከምዚ ክትብሎ ከቢድ እዩ። ከመይ ጌርካ ትጅምሮ ኑር? ንስኹም ኢኹም ትጅምሮ፣ ንሕና ሰዓብቲ ኢና። ናባና ኣምፂኻዮ፣ ካላስ ንጀምር ኣነ ንስኻን። الله يصلح الحال يا رب. ኣይ ወላሂ፣ ኢንሻኣላህ፣ ኢንሻኣላህ ዘይከውን ነገር የለን። ብፍላይ ድማ እዘን ጀምዓት ልኸይርያ ዝበሃላ ዘለዋ ኣብ ናይ ኤርትራውያን ንሳተን ከዓ ዓብዪ ግደ ክህልዎ ንኽእል ነዚ ከምዚ ተውዕያ። እቲ ሰብ እኮ ተውዕያ እዩ ዘድልዮ። እቲ ትርጉም ናቱ እንድሕር ተረዲእዎ ብሓደ ኾንካ ብዙሕ መርዓታት ክትገብር፣ እንተ ደኣ ተረዲእዎ እቲ ኢኮኖሚ ማዕረ ከመይ እንታይ ሽሞም ዝሕግዞ፣ ሽዑ እዩ ክገብር ዝኽእል። ግን ኣነ ሓደ ግዜ ኣብ ሓደ ቦታ ከምኡታት ፈቲኖም ነይሮም ሲ፣ ሕጂ እንታይ ኮይኑ መስለካ፣ እቲ ሓደ ሰብ ኣብቲ ግዜ እቲ ክምርዓው ኣይክእልን። At the same time፣ ተረዲእካ፣ في نفس الوقت ما يقدر يتزوج። ግዜ የብሉን፣ ኣይሃብዎን። ሕጂ ብኸምኡ ተረሓሒቑ፣ ላ፣ ኣነ ብከምዚ ቦታ እየ ዝገብሮ፣ ኣነ ብከምዚ፣ እቲ ሓደ ኣብ መስከረም እየ ዝገብሮ ብለካ፣ እቲ ሓደ ኣብ ሕዳር እየ ዝገብሮ፣ ከመይ ገይሩ ብሓደ ክኸውን ማለት እዩ። ሕጂ ከከም ዝጥዕሞ ስለ ዝኸይድ ከዓ ንሱ ኣብ ሓደ ናይ ምግባር ብጣዕሚ ኣሸጋሪ ዝተረኸበሉ ግዜ ኣነ ዝክረኒ ማለት እዩ። ባረከላሁ ፊክ። ሕጂ ከም ዝበልካዮ በስ፣ ሶሪ፣ ማለሽ፣ تفضل، أبشر. እቲ ውዑይ ናይ ሙጅተማዕ እኮ ኣፍልጦ ኣለዎ ወይ ድማ ይፈልጥ ብዛዕባኡ፣ እቲ ተውዕያ እኹል እኮ ዘለዎ፣ ተረዲእካ? እወ። ዋላ 100 ካብ 100 ተውዕያ ተደይብል፣ 70 ካብ 100፣ 65 ካብ 100 ኣለዎ እዩ እኮ ተውዕያ። እቲ ፀገም ዘለካ ኣብቲ ምግባር፣ ኣብቲ ምእማን እዩ። ኣይዋ፣ ኣይዋ። ኣብቲ ተግባር ምግባር፣ ሳሕ። ያ። ቆራፅ ክኸውን ኣለዎ ማለት እዩ። ያ፣ እዚ ሕጂ ዝኾነ ክትገብር ከለኻ ክትኣምነሉ ኣለካ። نعم، نعم، صح. ብድሕሪኡ ክትሰርሐሉ ኣለካ። ናይ ብሓቂ። المهم، شكرا، جزاك الله خير. والله شكرا، بارك الله فيك. ነቲ ሓሳብካ ማለት እዩ። ኢንሻኣላህ ካልኦት ኣሕዋት እውን ኣብዚ ስለ ዘለዉ ንሳቶም ከዓ እንታይ ይብሉ ከዓ ንሰምዕ ማለት እዩ። በዓል ሙንላይት፣ ካም ባክ። ሁዳ ከ እንታይ ኣለኪ ሓሳብ? السلام عليكم. وعليكم السلام ورحمة الله وبركاته. እቲኣ ሓሳብ ብስድራ ቤት ዶ ይሓይሽ እቲ ሓዳስ ወይስ ባዕልኻ? ከምኣ ድያ እታ ኣዳም ሰምታ? እወ፣ ንሕና ስኒ ኣብ ብሓባር ኣይንገብር ኢና ከምዚ ጀማዒ። ድሓር ከዓ እታ ቀንዲ እንታይ እያ ናይ ሎም መዓልቲ? እታ ቀንዲ ርእሲ እምበረይ፣ እታ ቀንዲ ርእሲ። እወ፣ እታ ቀንዲ ርእሲ። ናዓም፣ እታ ቀንዲ ርእሲ ከማን እንታይ ኢና ንብል ዘለና? ማለት ሓደ ማሕበር ገይሩ ከማራዑ ዝኽእል፣ ነቶም ከራኽቦም ዝኽእል፣ ነቶም መንእሰያት ኣራኺቡ ከማራዑ ዝኽእል ማሕበር ዘይብልና ስለምንታይ? በዚ ዶ ሓይሽ ወይስ በቲ ባህላዊ ናይ ተለምዶ ዘሎ ብቤተሰብ ጌርካ? ኣየናይ እቲ ዝሓሸ? ንምንታይ እዩ ክኸውን ዘይከኣለ ኢና ንብል ዘለና? ኦኬ፣ ናዓም። በቲ ናይ ቤተሰብ ዝበልካዮ፣ ስብሓንላህ፣ ያዓኒ፣ ከም ልምዲ ድዩ፣ ከም ባህሊ ድዩ፣ ወላ ከማን ነቲ ኣድቫንቴጅ ናቱ፣ እቲ ጥቕሚ ናቱ ብዙሕ እዩ፣ ጽቡቅ እዩ ማለት እዩ። እንታይ ተልካኒ፣ እቲ ሓላፍነት ዝኾነ ነገር፣ ያዓኒ፣ ላ ሰማሕ ኣላህ፣ ዝኾነ ነገር ኣይጓንፍን። እንተጓኒፉ ግን ዝኾነ ነገር ቤተሰብ ሓላፍነት ዝስከሙ ሰባት ሒዞሞ ስለ ዘለዉ ነቲ ነገር እንታይ ክኸውን መሲልካ ይቐለካ ማለት እዩ። ኦኬ፣ ምክንያቱ ዓበይቲ ሰባት፣ ነብሶም ዝፈልጡ ሒዞሞ ስለ ዘለዉ እቲ ጉዳይካ ወይ ብቤተሰብ ስለ ዝኾነ፣ እቲ ሓደ ነቲ ሓደ ዝኾነ ነገር ሽግር ከምፅኣሉ ወይ ድማ ብዘይፈላጥ ዝኾነ ምሻለካ ጌጋታት ክፍፀሙ እቶም ዓበይቲ ሰባት ኣትዮሞ ስለ ዘለዉ ነቲ ነገር ክኣልይዎ ቀሊል መሊካኒ። ጋገይ ኣለኹም፣ ናብ ልቦኹም ተመለሱ፣ ገለ ገለ ኢልካ፣ እቲ ኣሽሙ ተብል። እዚኣ እታ ሓንቲ ኣድቫንቴጅ። እታ ካልኣይቲ ኣድቫንቴጅ ናታ ከዓ፣ እቲ ክግበር ዘለዎ ግቡእ ከማን ነታ ጓል ኣንስተይቲ ብቤተሰብ ክመፅእ ከሎ ኣድቫንቴጅ ኣለዎ ብብዝሒ፣ ፅቡቅ ይብል። ምክንያቱ እቲ ቤተሰብ፣ እቲ ዓቢ ሰብ ማለት እቶም ናትካ ድዮም ወሊ ናትካ ዝኾነ ብዙሕ ነገር ኣሎ ነዲካ። እቲ ግቡእ ክገብሮ ዘለዎ እቲ ሰብኣይ ወይ እታ ሰበይቲ ክትገብሮ ዘለዋ በቲ ሸርዒ ማለት እዩ፣ ኣፍሊጦም እዮም ዝነግርዎም ማለት እዩ። እዝን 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 ግቡእ እዩ፣ እዝን እዝን ከዓ ንስኺ ግቡእ እዩ፣ ግቡእ ክትገብርሉ እምበር ነቲ ሰብኣይ ጥራይ ኣይኮነን ዝምልከት ማለት እዩ። እቲ ናይ ሸርዒ ናይ ተኣሽሙ ክግበር ከሎ ናይ መርዓ። ስለዚ፣ እሳቶም ከብልዎ ከለዉ ብዝያዳ፣ ያኒ ኣድቫንቴጅ ኣለዎ ብብዝሕ ይብል ኣነ። ብናይ ኢኮኖሚ እንተ ግን ናይ ብብዝሒ ማለት እዩ ምምርዓው ብሓንሳብ ማለት እዩ ጀምዒ ዘብል እሱ ወላሂ፣ ኣይፀንሐናን ኮይኑ እምበሪ፣ ፅቡቅ እዩ ማለት እዩ። ኣለዉ፣ ኢኮኖሚ ናቶም ያኒ ዘየብለሎም ሓዳር ክገብሩ ዝደልዩ፣ ኦኬ፣ ሓዳር ክገብሩ ደልዩ፣ ናብራ ክገብሩ ደልዩ፣ ሕልፊ ኣብ በዓል ግብፂ ድዩ፣ ኣብ በዓል ሱዳን፣ ኣብ ብዙሕ ኣለዉ ኤርትራውያን ክምርዓው ዝደልዩ፣ ወይ ድማ ከማን ከምኡ ክምርዓው ዝደልዩ ኣለዉ። ምክንያቱ ኣሎ ሰብ፣ ኩሉ ሰብ ኢኮኖሚ ናቱ ኩላህና ሓደ ትሕዝቶ ዘይህልወናን እዩ፣ ቁጠባስ ኣይክህልወናን እዩ። በዚ ምክንያት እቲ ዝበልካ ናይ ሓባር መርዓ ፅብቕቲ እንድያ፣ ግን እንታይ ኣላ ኣብ ኣምሲልካ ኣዳምሶን ሓወይ፣ ከምዚ ናይ ሓባር መርዓ ክትብል ከለካ ከምዚ ማሕበር ጌርካ ገገዛኻ ትኸይድ ኮይኑ ስለ ዝስምዖ እቲ ሰብ፣ ናይ ፕራይቬት ናቱ ኮይኑ ይስምዖን እዩ። ብሓባር ተደኣ ተመሪዑ እቲ ሰብ ፕራይቬት ኣይስምዖን እዩ። ኣዲካ? እዋ። ክንዲ ኣብታ ተረዲእካ? እዋ። ኣብቲ እኩብ ክትምርዖ ከለኻ ሲ ናይ ኩላትካ መርዓ ኮይኑ ይስምዓካ እምበር ናይ ነብስኻ ጥራይ ኮይኑ ይስምዓካ ድዩ? ንበይንኻ ምሽ ኣለካ? ተረዲእካ ባህላ? ተረዲእኒ፣ እዋ። ሕጂ ኣብኡ፣ እወ፣ እቶም ካልኦት፣ እቶም ከምኡ፣ እቶም ሱዳናውያን ሕጂ ከምኡ ነይሩ፣ ብዙሕ ከምኡ እዮም መርዓዉ ነይሮም። እቲ መንግስቲ ከምኡ እዮም መርዑ፣ ተረዲእካ? እወ። ሰብ እዮም፣ ሓሳብ እዮም መርዑ ነይሩ። ሕጂ እቲ ሰብ ኣብ ክንዲ እታ ሰበይትን ሰብኣይን ሰበይትን ናቶም እዚኣ መዓልቲ መርዓና እያ እሞ ሎም መዓልቲ ፅቡቅ ክንሕጎሰላ ኣለና ክንዲ ዝብሉ ናይ ሓባር ሙቶም እሞ ዕዱማት ኮይኑ ስምዖም በልን ማራ ዋሕድ ያኒ። እወ፣ ኣነ ሕጂ ንባዕለይ ከምኡ ኣነ ኣይገበርኩን ከምኡ ኣይምገበርኩን እብል። ምክንያቱ ከም ብሓንሳብ ኮይኖም ምሻለካ ከምዚ ናይ ማሕበር ከምኡ ኮይኑ ይስምዓካ እያ። እወ። እንታይ ደኣ ይምለሰኒ ኣሎ እንሻላ። ይስማዕ ኣሎ፣ ጽቡቕ ንሰማዓካ ኣለና። ኣቡ ሙሳ ይመስለኒ፣ ሚት ግበራ ሓንሳብ ኣቡ ሙሳ ሓወይ። ኣቡ ሙሳ ሚት ግበራ። እወ፣ ሓራይ ገብረ ያኒ። ቀጽል ብሽሪ። ሕጂ ከምኡ ስለ ዝኾነ እቲ ሽሙ ኣብ ልምዲ ኣብ ኤርትራውያን ብሕልፊ ማለት እዩ። ኣብ ኤርትራ ብሕልፊ ሲ እንዲ ኣብዚ ምድሪ ሓበሻ ገለሲ ኣይ ልሙድ ኣይኮነን እየ ዝብል ኣነ። እታ ዝበለፀት ግን ፀት ብቤተሰብ። ሕጂ ግን ኣዳምሶን ኣብዚ ኤውሮጳ እንተደኣ ሪኢኻዮ ከማን እቲ ሰብተይ ከማን ሕጂ ኣብ ምንታይ ክኸይድ ጀሚሩ ምስልካ? ኣብቲ ባህላዊ ክኸይድ ጀሚሩ። ኣብቲ ባህላዊ ንኣብነት፣ እቲ ብቤተሰብ መሽሙላትካ እንድያ። ኤውሮጳ ኮንካ፣ ኣብ ኤውሮጳ ኮንካ ከማን ሓንቲ መሓዛኣን ሓንቲ መሓዛኣ ሓደ ዓርኩ ምሻለካ። እዋ። ቤተሰባ ጓል ሓትና ኣላታ ንሰበይተይ ወይንም እዋ፣ ብቤተሰብ ደረጃ ማለት እከለ እከለላትካ። ኣዳምሶን ሓወይ? እዋ። ኣለኹ ዶ? ተፈደሊ፣ ወፂኻ ትፀኒሒ። እዋ። ብቤተሰብ፣ እዋ፣ ብቤተሰብ ክብለካ ከለኹ ሕጂ ብሰበሰብ ወላ እቲ ሓንቲ ቤተሰብ ኣብ መንጎ ክኣቱ ትኽእል እዩ። እዋ። እታ ሰብ ዝተሓተተት ክትርእዮ ትኽእል ኢኺ፣ ክትርእያ ትኽእል ኢኻ። ተረኣዩ እሞ ድሓሪ፣ ከም ተመጻጽእ፣ እዋ። ተመጻጽእ ኣሎ ማለት እዩ። ነቲ ሰብሲ፣ ተራኽቦ። ሽዑ እንት እናቶም ብቤተሰብ ከይዶም ድዮም በቲ ግቡእ ንቤተሰባ ከይዱ ዲኻ ሓተላ ንሳ ድያ እቲ ግቡእ ሽዑ እቲ ሸሪዕ ማለት እዩ ይፍጸም። እምበር እቲኣ ናይ ሓባር ሲ ንዓይ ቁሩብ ከማን ኢልክያ እንዲኺ፣ ትምርዓው ዘላ ኮይኑ ይስማዓካን ኢልክያ። ሕጂ እንታይ ኮይኑ ይስማዓካን እዩ። ምኽንያቱ ኩሉ ሰብ ከምቲ ናትካ ክዳን ተኸዲኑ ኣሎ ተዲካ እዋ። መርዓውን መርዓትን ክበሃል ፍልይ ዝበለ ካብቲ ሕብረተሰብ ኢኻ ትኽደን። እዋ። ካብቲ ዕዱም ሰብሲ ፍልይ ዝበለ ኢኻ ትኸውን። እዋ። ኦኬ? ናዓም። ሕጂ እንተ ደኣ ኩሉ ሰብ ከማኻ ተኸዲኑ መጺኡ ግን፣ ያዕኒ፣ ፍሉይ ኮይኑ ይስማዓካ። ኣደጋ? መርዓ ተዓዲምካ ኢኻ መጺኻ፣ ከምኡ እዩ ዝመስለካ። እወ። ኩሎም እቶም ኣብኡ ዘለዉ ሰብ ከም ዕዱም ኮይንካ ዝስማዓካ ማለት እዩ። ኩሉ ሰብ ሓደ። ናዓም፣ ናዓም፣ ንዓኻ እወ። ፕራይቬት ኮይኑ ይስማዓካኒ ማለት እዩ። ፕራይቬት እወ። ናትካ ናይ ውልቃዊ መርዓ ኮይኑ ስብሓንላህ። ሕጂ ኤርትራውያን ናይ ገዛእ ርእስና ንግስነት ኢና ንደሊ። እዚኣ ናተይ እያ ጥራሕ ትብላ። እ? በስ፣ በስ። ናተይ እያ እዚኣ ዘለኹ ኣብኣ ኮላ ንስኻ ንጉስ ኮይንካ ኣብታ ላዕሊ ኮፍ ኢልካ፣ እቲ ሰብ ከዓ ኣብ ታሕቲ ኮይኑ ከጨብጭበልካ፣ እ? ወይ ድማ ከማት ምሽ ኣለካ፣ ከመይ እያ ተብለካ። እዋ፣ እዋ፣ ግን ሓቂ። ጽቡቅ እዩ። ንኢኮኖሚ እቲ ሰብ፣ ሕጂ መብዛሕትኡ ከም እንታይ ክኾን ኣሎ ምስልካ ኣብዚ ናይ ጀሚዓ ዋላ ከማን ካብቲ ናይ ጀምዕያ ወፂኻ ኮይንካ ከማን ምስ ሕብረተሰብካ ወይ ድማ ቤተሰብካ ጥራይ ኣብ ገዛ ከማን እኳ ተኣሽሙ ጌርካ፣ ሓፍላ ጌርካ፣ እ? እዋ። ከም ፕራይቬት ከምኡ እዮም ዝገብሩ እዚኦም ሱዳናውያን ሕጂ። ምሽ ናይ ጀምዕያ ገለ ምምርዓው ገለ መታት እቲ ማህር፣ እቲ ላቲ ኣስቤዛ ትፈልጥ ኢኻ። ሱዳናዊ ክምርዖ ከሎ፣ እዋ። ሓደ ሱዳናዊ ክምርዖ ከሎ ናይ ቤት፣ ናይ እንዳ ጓል ሙሉእ ኣስቤዛን ሙሉእ ሽልማትን ክሳብ እዚ ናይ ጨው፣ እዚ ጨው ትፈልጦ ዲኻ? ጨው፣ እዛ ናይ ጨው ንበርበረ ነእትዋ ኣብ ፀብሒ። እዋ። ክሳብ ካብ ወርቂ ጀሚሩ ክሳብ ኣስቤዛ ናይ ሽጉርቲ፣ ናይ ገለ፣ እዚ ኩሉ እዚ ኣስቤዛ ናይ ባዕሉ እዩ ዝዓፅዎ። ባዕሉ እዩ ዝኽእሎ። እዋ። ከምኡ እዮም ከዓ ሱዳናዊ እዮም ምርዓው። ሕጂ ከዓ ደንጊዮም እዮም ዝምርዓዉ ማለት እዩ፣ እቲ ዕድሚኦም። እዋ፣ ክእክብ ወፃኢ ማለት እዩ። ኮይኖም፣ እወ፣ ደንጊዮም። ምኽንያቱ ነቲ ገንዘብ ክእክቡ፣ ነቲ ማህር፣ ነቲ ጠለባት ዝግበረሎም፣ ነዚ ከብሉ ግዜ ይውዳእ ኣሎ። ሕጂ እቲኦም፣ ክሌቨር ዝኾኑ፣ እቶም ንፉዓት ዝኾኑ ሰባት ግን ኣብዚ ናይ መርዓ ናይ ጀምዕያ ምሽ ኣሸም ገብሩ መንግስቲ ይዓፅወሎም ኩሉ ነገር። ዝደልዩ ሽዑ ኣብ ገዝኦም ድዮም ምስ ቤተሰቦም ድያ ንእሽተይ ገዛ ንእሽተይ ተኻሪኻ ዲኻ ወይ ወላ ንእሽተይ ሓፍላ ንእሽተይ ማለት እዩ፣ ከምዚ ፓርቲ ዓይነት። እዎ፣ ከም ፕራይቬት ዓቕሞም ማለት ዝኾነልካ መታን። ዓቕሞም ከም ዓቕምኻ እውን። ከም ዓቕምኻ ንእሽተይ ነገር ጌርካ ሽዑ ከም ተኣሽሙ ዝገብሮ ማለት እዩ፣ ከም ፕራይቬት ዝገብሮ። ኦኬ፣ ባረከላሁ ፊኪ ሁዳ። ምናልባት ይድወለኒ። ኦ፣ ይድወለክ ኣሎ። ኣለኹ? ኣዳምዛ? ወፂኻ ፀኒሕ። ኦኬ፣ ከየብዝሓልኩም መቸም ኣልምሂም ብቤተሰብ ዳርጋ ቤተሰብ ምርኽኻብ ከዓ ኮይኑ ኣሎ፣ ኢንዳይሬክት ማለት እዩ። ባዕልኻ መሓዛኻታ ወይ ዓርክኻ የማፅኣልካ፣ ድሕሪኡ ናብ ቤተሰብ ይኸይድ። ጠይብ፣ ሕጂ ምስዛ እዚ ንባዕሉ ከማን ዳርጋ ባህላዊ እዩ ኮይኑ ዘሎ ኣብዚ ግዜ እዚ ከማን እየ ክብል ደለ ኣነ። ኣዳምሰን ጠይብ፣ ሓወይ። ሁዳ፣ ሁዳ፣ ባረከላሁ ፊክ። ሕጂ ትብልያ ዘለኺ ንኣብነት ሕጂ እንታይ ኢና ንብል ዘለና ኣብዚኣ ተወሳኺት ማለት እዩ። ዋላ እዚ ናይ ሓባር እኮ ኣይበፃሕናዮን፣ ምናልባት ኣብ ዓድኻ ኮንካ ዝግበር ክኸውን ይኽእል። ሕጂ ኣብ ሃገርካ ሓደ ናይ ታሕፊዝ ቁርኣን ኣሎ በልዮ፣ ወይ ከዓ ሓደ ጀሚዐት ልኸይርያ፣ ዕለት ኣብ ከምዚ ትምርዓዉ ሰባት ብሓንሳብ ኮንኩም ንሕና ክንገብረልኩም ንኽእል ኢና። እቲ ሓፍላ ስኒ ካባና፣ ምግብና ንሕና ባዕልና ንገብረልኩም፣ ግን ብዙሓት ሰባት ማለት እዮም፣ 10፣ 15 ሰባት ብሓንሳብ ክትምርዓዉ፣ ንሕና ባዕልና ንገብሮ እንድሕር ኢሎም ብሓገዝ ናይ ህዝቢ ገለ ቢልካ ማለት እዩ፣ ኩሎም ክመፁ ክእሉ። ሕጂ ኣብ ከምኡታት ክኸውን ይኽእል እዩ ኣብ ሃገርካ ኮንካ ትገብሮ ነገር ግን ተፈላለዩኻ ስለ ዝኾነ ምናልባት ከቢድ እዩ። ሕጂ እዚኣ ድሓነይ ከም ተኣሽሙ ንርኣያ እዛ ርእስቲ እዚኣ ወዚፍናያ ኣለና ማለት እዩ። ሕጂ ካልኣይቲ ምስኣ ታሒዝና ኣብ በዓል ስዑድያ ኣለዋ ደቂ ኣንስትዮ ኣብ ገዛ ሰርሓ ነዊሕ ዓመታት ዝገበራ ዘይርእይወን ማለት እዩ፣ ዘይረኣያ። ኣብ ኣውሮፓ ኣለዋ፣ ንሕና ኣወዳት ኣበይ ኣለዉ ዝብላ ኣለዋ፣ እቶም ኣወዳት ድማ ኣበይ ኣለዋ እዘን ኣሕዋትና ዝብሉ ኣለዉ። እዚኦም ከመይ እዩ እቲ ጉዳዮም? ከመይ ትርእዮ ንስኺ ብወገን ጀርመን ገለ? ያ። ናዓም፣ ናዓም። ሕጂ ብዙሕ ፀገም ክህልዎም ይኽእል እዩ። ከምኢታት ከም ዝበልካዮ ኣብ በዓል ስዑድያ ድዩ ኣብ ገለ ድዩ ኣንስትዮ ተኣሽሙ ክኾና ክእላ ኣብ ስራሕ ጥራይ ስለ ዝኾና ተዲካኒ ንከምኢታት ዘየራሉ ገለመታት ክህሉ ይኽእል እዩ። ዋላ እንተ ዝከኣል ነይሩ፣ ያኒ ዝኾነ ከምዚ መሪሃ ዝኾነ ከምዚኦም እዚኦም ምዕራብ ኣለዎም። ሕጂ ከምኢታት ኣብ ምዕራብ ኣብዚ ዓዲ ማለት እዩ ኣብ ጀርመን ኮይኖም ሲ እዚኦም ሞሮኮ እዚኦም ገለመታት ገለ ኣለዎም ከምኡ እንዲካ እወ። ኣብኡ ከምኢታት ኣብ ናይ ኮሚኒቲ ኣትዉ ምሽ እቲ ኮሚኒቲ ኣለዎ ወርሓዊ ዘዋፅኣሉ ዘዋፅእ ሰብ ነው። እወ። ዘዋፅኡሎም ኣሎ። እቲ ናቶም ዓሚል ኣብቲ ኮሚኒቲ ኣትዩ ዘሎ ኣብቲ ማሕበር ኣትዩ ዘሎ ሰብ ገንዘብ የዋፅእ። ሕጂ ኣብኡ ተመልክት ማለት ኢኻ። ሕጂ ሲንግል ተኾንካ ንኣብነት ኣነ ሲንግል ከምዚ እየ፣ ኣብ ከምዚ ከምዚ ይቕመጥ፣ ኣብዚ ከምዚ ዓዲ ትቕመጥ ጓል ኣንስተይቲ ኣዩለይ ንሓዳር ምሻለካ እወ። ገለመታት ምስ በልካ እሱ ከዓ ረኸቡኻ ማለት እዩ። ሕጂ ኣብቲ ኤርትራውያን ከማን ከምኡ ክህሉ ከማን ፅቡቅ እየ ዝብል ኣነ። ምክንያቱ እቲ ሰብ ኣብ ከምዚ ዓለም ዘየለ ማለት ኣብዚ ከምዚ ማስ ሜድያ ብዙሕ ዘይጥቀም ወይ ድማ ገለ ክኸውን ይኽእል። ከምዚ ተዝህሉ ፅቡቅ እዩ። ፅቡቅ እዩ ንዐን ሓዳር ጌርካ ዝከኣለካ መጠን ክዘብለን ኣብቲ ዓዲ ውፅኢኻ ዲኻ፣ ኣነስ ድጉፈ እየ ማለት እዩ። ካብ ኤሮጳ ኮይዶም ድዮም ካብ በዓል ካብ ኩሉ ዓለም ማለት እዩ። ግን ንከምኡ ክኸውን ሲ ዝኾነ ማሕበራዊ ወይ ተኣሽሙ ክህሉ ኣለዎ። ሓደ ኣብ ማእከል ኮይኑ ኮሚኒቲ ኮይኑ ሲ ዘራኽቦም ሲ ዝብል ኣነ። እወ፣ እወ፣ እቲ ማሕበር እዩ ሕጂ ዘየለ ምዃኑ ፀገም ዝግበር ዘሎ መስለኒ። እቲ ዓባይ ነገር የስ፣ ሲ እቲ ማሕበር ስለ ዘየለ። ከምዚ ዓይነት ማሕበራት ሲ ኣይተፈጠራን ኣለዋ ማለት እዩ ኣባና። እወ። እወ። ብፕራይቬት ደኣኒ እኳ ኣሎ እኳ እዩ። ብፕራይቬት ከምዚ ንሕና ዘይንፈልጦ ኣለዉ እኳ ንኹም ዝገብሩ ማለት እዩ። ባዕሎም ዲካኒ? እወ። እወ። ክሳብ ካብ በዓል ስዑድያ ንበዓል ከዳ ካብ ኣዲስ ኣበባ ንሙሉእ ኤሮጳ፣ ሙሉእ ኤሮጳ ዝወስድዎን ዘውፅዎን፣ ከምኡታት ኣሎ። ካብ ብፕራይቬት ካብ ሓደ ክልተ እኳ ትሰምዕ ኢኻ። ግን ኣሎ ከዓ ከምኡ ዓቕሚ ዘይብሉ ሰብ ንከምኡ ግን ንክዛረብ ከማን ዘሕፍሮ ሰብ ኣሎ። ከምዚ ኣነስ ከምዚ ክምርዖ ደልየ ረኣዩለይ ጓል ኣንስተይቲ ምሽ ኣለካ፣ ጓል ሓላል ዝኾነት ክደሊ እየ ገለ ዝብል ሰብ ከዓ ገለ ዘይብሉ ሰብ ኣሎ። ከምዚ ኮሚኒቲ እንተሎ ግን ከምዚ እኳ ኮሚኒቲ ኣሎ ኢልካ ኣኖኒም፣ ሕጂ ኣኖኒም ማለት ሲ ከይጠቐስካ ጥራይ ተመልክት፣ ፎርም ትመልእ ኣብዚ ናይ እዚኦም ምዕራብ ማለት እዩ። ድሕሪኡ ኮንታክት ይገብሮም ከም ፕራይቬት ንዖም ኣብ ቦታ ኢኻ ምሽ ኣለካ። እወ። ሰብ ዘይፈልጦ ማለት እዕላን ከይገበርካ ማለት እዩ። ከምዚ ስእልካ እንዳተጠቅዐ ሽምካ እንዳተጠቅዐ ዘይኮነ ነቲ ማሕበር ፕራይቬት ኣይኮነን፣ ኩሉ ታሽሙ እዩ፣ ማሕበር እዩ። እወ። እቲ ሰብ ዘመልክት ናብኡ ግን ኣነ ሓዳር ደልየ ኣለኹ ዝብል ግን ፕራይቬት እዮም ዝዕኡ ዘብልዎ። ኣሰራርሓ ኣለዎ፣ ፍሉይ ኣሰራርሓ። ኣሰራርሓ ኣለዎ። ምስ እስልምና ንኣብነት ዝኸይድ ማለት እዩ። እወ፣ ኣለዎ። እወ፣ ዝኾነ ኣሰራርሓ ስእሊ ከይነሸርካ ናይ ሰብ ከይበልካ ፋሕ ከየበልካ ሰብ ናይ ሰብኣይ ዝኾነ ነገር ከየበልካ ንዑ ነቲ ዝምልከቶ ጥራይ ስለ ዝኾነ ማለት ይፍርም ኢኻ፣ የፈርሙኻ እዮም። ስእልኻ ከም ዘይወፅእ እስኻ ትደልዮ ከምቲ ኣብቲ ማሕበራት ዘለዉ ሰባት ከም ዘይፈልጥዎ እልካ ንስኻን ንሶም ማለት እዩ እቲ ጉዳይ። ኮሚታት ዝህሉ ፅቡቅ እዩ። ግን ኣነ ላሰፊ ኣነ ብዙሕ ነገር ክገብር ሲ ብዙሕ እዩ ዝጎድለና ማለት እዩ። ኣልሙሂም ከየብዝሓልኩም ንኩላቶም ሒዝናዮም ኣብ ዘለና ኣብሽሪ፣ ባረከላሁ ፊኪ ሁዳ፣ ሽኩረን ነቲ ሓሳብኪ ማለት እዩ። ኢንሻኣላህ ከዓ ሓሳብ እንድሕር ኣለኩም፣ እስኪ መን ኣሎ ሕጂ ዝህበና ካብ ዝፀናሕና ማለት እዩ። ቢሆነስ ሙንላይት፣ come back. تفضل ሙንላይት። وعليكم السلام ورحمة الله. ኣዳም ሰና ኮይኑ ንሕናስ ሓዳር ኣይገበርናን ከመይ ክንፀንሕ ዶ ዋላ ኣብ እቲ ፐርሰናል እቲ ድልየትና? እወ፣ ሕጂ ንዓኻትኩም እንዲና ንሓስበልኩም ዘለና። ስለዚ እንታይ ትፀገምኩም ክትንገሩና። ዲስካስ ጌርኩም መሕለፍኩማ ዶ ደሓር ክንመርፅ ከመይ ትሓይሽ? እወ፣ እሳ፣ እወ። ኣዳምሶን፣ ኣድሚን ዘለዎም ሰባት ሪኢኻ፣ ኣበል ኢኻ ብታሕቲ፣ ኦኬ? ሕራይ። طيب، طيب، يلا، السلام عليكم። ብፍላይ ዝደይብ ተለውን ከማን ክደይብ ይኽእል። ኦኬ፣ ሕራይ፣ ሕራይ። መርሓባ፣ ባረከላ ፊኩም ሁዳን፣ ነቲ ዝሃብኩምና ማለት እዩ። ጀዛኩም ላሁ ኸይረን። ወላ ፊኩም። ኦኬ፣ ሙላይ፣ ትፈደል። ኣዳም እንታይ እየ ዝብል መሲሉካ? ንሕና ሕጂ ፐርሰናል፣ ኣነ ሕጂ ከመይ እየ ዝደሊ፣ ከመይ ክገብር ኣሎ መንእሰይ ከማይ እየ ዝብል። ከምዚ ትኻ ሙስሊማ ገለ እንድሕር ኣላ ብቐረባ ትፈልጣ ገለ መለ፣ ሓዳር ክትገብረላ ይበልፅ እየ ዝብል። ብቐረባ ትፈልጣ ርእያ ዓጊብካ ማለት ተምፅኣ ኣለኻ ማለት እዩ። ካብዚ ዝሓለፍ ብፋሚሊ ከዓ ኣይፀልኦን እየ ኣነ ማለት እዩ። እወ። ብፋሚሊ ድመፅእ እንተ ብማዘርካ ድዩ እንተ ብፋዘርካ ድዩ፣ ድመፅእ ዝበለፅ እዩ። ንሕና ዋላ እንታሽሙ ንሶም ዋላ ብዕድመ ዓብይና ዋላ ብምብሳል ንሶም ስለ ዝፈልጡ ንዓና ዝበለፀ ነገር ከዓ ልዕሊ ወለድኻ ሲ ዝበለፀ፣ ካባኻ ንላዕሊ ሲ ዝበለፀ ወለድኻ እዮም ዝደልዩልካ ማለት እዩ። ናዓም። ብወለድኻ ድመፅእ ከዓ ኣይፅላእን እዩ። እዚ ናይ ጅምዕያ ትብልዎ ዘለኹም ኣማራፂ እንተስኢንካ፣ ሜይቢ ኣማራፂ እንተስኢንካ ትኣትዎ ማለት እዩ። እምበረይ ኣነ ዋላ እታ ቀዳም ማለት እዩ መሳርሕትኻ ክትመርፅ፣ ዝሓሸ እዩ ዝበልኩዋ ንሪኦም ኣለና። ክንደይ ንብር ነይሮም፣ ክንደይ ህይወት የሕልፉ ነይሮም፣ መወዳእትኡ ግን ናብ ስድርኦም ዝወድቁ ተረዲኻኒ መብዛሕትኦም ማለት እዩ። ካብዚ ብፍላይ ኣብ ኤውሮጳታት ዘለዉ መንእሰያት። ሕጂ እሱ ውፅኢታዊ ይኸውን ኣሎ ማለት እዩ። እቲ ዝመፅእ ሲ፣ ሓዳር ኩሉ ግዜ፣ ከምዚ ፅኑዕን ነዊሕን ኮይኑ ስማዓካ ማለት እዩ። ምናልባት ከምዚ ምሻ ኣለካ፣ ትገብሮ ነገራት ኣሎ ባዕልኻ ንሳ ተሰማሚዕካ ትገብሮ፣ ቀልጢፉ ነገር ዘለዎ ኮይኑ ስማዓካ ሓደ ሓደ ግዜ። ከምኡ እውን ትርኢ ኢኻ ኣብ ሰባት። ግን ብቤተሰብ ዝመፀ ዝኾነ እውን ፀገማት ከጋጥም ከሎ እቲ ቤተሰብ ኩሉ ግዜ፣ ብቤተሰብ ደረጃ፣ ስለ ዝፋለጥ ናይ ምፍታሕ ተኣሽሙ ክህልዎ ይኽእል ነቲ ጉዳይ። ድሕሪ ምክብባር እውን ኣዕርዩ ሞር ይኸውን። እቲ ቤተሰብ፣ ቤተሰብ ድሕር ደኣኒ ክብረት ኣለዎ ክልቲኡ። እ? ቤተሰብ ሜይቢ እታ ሰበይቲ ከምቲ ዋላ ቤተሰብ የምፅኡልካ እምበረ ቤተሰብ እኮ ፅቡቅ ኢሎም እዮም ደምፅኡልካ። ዋላ ንስኻ እውን ፅቡቅ ክትኮነልካ ጥዕይቲ ከምታ ንስኻ ትምነያ ጓል ኣንስተይቲ ኢልካ ኢኻ ተምፅእ። ሰብ እውን፣ ፅቡቅ ጌራ እተኣልየካ ምእዝዝቲ ሰብ ንስኻ ትደልያ ክትኮነልካ ኢሎም እዮም ደምፅኡልካ። ተረዲኻኒ? At the end of the day ግን፣ ረቢ ዝበሎ እዩ ዝኸውን ኣብ ሓዳር። Of course, of course። እወ፣ ናይ ብሓቂ፣ እወ፣ በሰላይ ኣነ ክሓተካ። ሕጂ ንኣብነት፣ ከም ንስኻ ሕጂ ኣብ ዓዲ እንግሊዝ፣ ግሰብሩ ካብታ ዓዲ ስኒ፣ ኣብታ ዓዲ ዘለዋ ገዲፎም ናብ ካልእ ቦታ ኸዱ። ሕጂ እቶም ናብታ ዓዲ ዘለዋ መን እዩ ዝምርዓወን ደኣ? እዚ ሪኦ፣ ሃል ኣብኣተን ድዮም ሃሰስ ክብሉ ዘለዎም ኣብታ ዓዲ ዘለዋ? ኣብነት ሕጂ ተወለዳ ኣለዋ። For example፣ ሕጂ እተን ኣብኡ ተወለዳ ኣለዋ። ከም፣ ኣብ ሃገርካ ዓቢኻ፣ ናይ ሓንጎል ናይ ሃገርካ ሒዝካ ዓዲ ኸይድካ ክትሰርሕ ከለኻ፣ ካልኦት ኣብኡ ተወሊደን ነዊሕ ዝገበሩ ሰባት ወሊዶም ደቆም ኣለዋ። ሕጂ ምስአን ምናልባት ዘይምስምማዕ ክህሉ ይኽእል እንድዩ ኣብቲ ኣረዳድኣኻ፣ ግን ጽባሕ ንግሆ ከምኡ ክትከውን ኢኻ። ዋላ ካብ ካልእ ኣምጺኻ ሰበይቲ ስኒ ክትወልድ ኢኻ፣ እቲ ደቅኻ እውን እዮም፣ ደቅኻ ኣለዋ ማለት እዩ እንድሓር። ስለዚ ሕጂ እቲ ኣብቲ ንምንታይ ኣብቲ ዓዲ ዘሎ መጀመርያ ዘይርኢ ብቐረባ ከምቲ ዓንቶይ ዝበልካዮ ኣሎ መሳርሕትኻ ማለት እዩ። ከምዚ ዶ ይሓይሽን? ጽቡቕ እንዲኻ ዘለኻ ኣዳምሶን ሓወይ፣ ከም ዝበልኩኻ ሕጂ እውን እዚ ኣብቲ ናይ ፐርሰናል ድልየትና ኮስ ኣነ ሕጂ እንታይ እየ ዝፈቱ መሲሉካ? ከም ዝበልካዮ ኣብዚ ዝተወለዳ ብዙሓት ኣለዋ። ኣብዚ ዝተወለዳ ከለዋ ግን ዋላ ሙስሊሚን እንከለዋ ብእስልምና ብዙሕ፣ ገሊአን ኣለዋ በቲ ሕጊ እስልምና ተገዚአን ዘይከዳ፣ ኣብ ክንደይ ጥዑያት በቲ ሕጊ እስልምና ተገዚአን ዝኸዳ። ኣነ ሕጂ ፐርሰናሊ ግን ግዜ በቲ ሕጊ እስልምና ተገዚአን ገለ ዝኸዳ እንተኾና ብቐረባ ንዓይ ዝቐለኒ ቋንቋ ማለት እዩ። ምሳይ፣ እናተትርዳእኒ ትኽእል እትኽእል ወይ እውን ከይተዛረብኩ ክተንብበኒ እትኽእል እታ ምሳይ ኣብ ኤርትራ ባራ ኣተዓባብያ ናይ ኤርትራ ኩሉ እትፈልጥ ጓል ንሳ እያ። ናዳምሶን ኣኹይ? እዋ። ብቐረባሲ ኣብቲ ኤርትራ ከመይ እዩ እቲ ዓቢ ዝዓበየት፣ ኣብዚ ዝዓብን ኣብ ኤርትራ ዝዓብን ሓደ ኣይኮነን ብኩሉ ነገራት ማለት እዩ። ኣነ ከም ፋይድ መጠን ዝመርፆ ግን ኣብ ኤርትራ ተወልየት፣ ኩሉ እቲ ባህሊ፣ እቲ ሕብረተሰብ፣ ገለ መለ ኩሉ ፈልጦ ጓል ኣንስተይቲ ንሳ እየ ዝመርፅ ማለት እዩ። ኣማ እዚ ናይ እያ ዝበልኩሞ ከዓ እዚ ብሓንሳብ ኮይንካ ተኣኪብካ ምምርዓው፣ ኣነ ይብል ኣብ ደቂ ኣንስትዮ እንድሕር ቀሲንካ ክትነብር እንድሕር ኮይንካ፣ ርጉእ ሓዳር ሕጉስ ህይወት ክተሕልፍ ምሰአን እንተኮይንካ፣ ዝኾነ ትኹን ጓል ኣንስተይቲ ዘሎ ክትገብር እዩ ሕልሚ ዘለዋ። ካብ ብንኣሽተን እብለካ ኣለኹ፣ መርዓ ጋር እናተፃወታ እየን ንኣሽቱ ከለዋ። ፋ ሕልሚ ናተን እዩ። እቲ ቤሎ ጌርካ፣ ቤሎ ጌርካ ኣብ ኣዳራሽ ኣብ ገለ ኮይንካ ሸነን እናበልካ ከም ንግስቲ ምውፃእ ገለ ዝኾን ጓል ኣንስተይቲ እትሓልሞ ነገር እዩ ማለት እዩ። ፋ ንስኻ ክንዲ 20 ዓመት፣ 30 ዓመት ወይ 40 ዓመት ድሓር ዘሎ ዝኾነ ነገር እንታሽሙ ዋይ መርዓ ከምዚ ከይኮነ እኮ እየ ሓሊፈ ወይ ኣብ ዝኾነ ናይ ቤተሰብ ናይ መርዓ ናይ ገለ ክትከይድ እንከለኻ ገለ ዓይነት መርዓ ክትርኢ ከላስ፣ ከምዚ መርዓ ከየሕለፍካለይ እኳ እየ ተመርዒና፣ ከምዚ መርዓ ነይሩ እኳ ካብ ትብለካ ሓጎስ ናታ ሓጎስ ናትካ ስለ ዝኾነ፣ ዝኾነ ነገር ቀሲንካ ክትነብር ክተሐጉሳ ኣለካ እየ ዝብል ኣነ ማለት እዩ። እታ መርዓ እዛ ናይ ጅምላ እኳ ኣይንድግፋን ኢና። ኣማ እቲ ብቤተሰብ ምምፃእ ገለ ግን ዳርጋ ቅቡል እዩ። እዋ። እዋ፣ ፅቡቅ። ናይ ጀሚዕያ እንታይ ኣሎ መስለካ? ሕጂ ብኸመይ ኢኻ ነቲ ጀሚዕያ ትገብሮ መስለካ? እሳቶም ክሕገዝሉ ዝኽእሉ መንገዲ እንድዩ። ሕጂ ንኣብነት ሓንቲ ጀሚዕያ፣ እዛ ጀሚዕያ እዚኣ ማለት ካብ ህዝቢ ትእክብ ሰልዲ ተረኣ ናታ እውን ክህልዋ ክእል ማለት እዩ። ሕጂ ነዞም ሰባት እዚኦም መጀመርያ ዝምርዓዉ ዘለዉ ሓይሎም ኣክኒ ንስኻ ዳስ ተኺልካ ብዕራይ ድኻ ሓሪድካ ገለ እዚ ተጥፍኦ ኣብኡ ተጥፍኦ ነገራት ተረዲእካኒ? እዚ ተጥፍኦ ኣብኡ ስኒ እሱ እሳቶም እንተኣሽሙ ገብሩልካ ማለት እዮም። ንሳቶም እዮም ብሓላፍነት ንሕና ክንገብረልካ ይብሉኻ ኣለዉ ማለት እዩ። ሕጂ ግን ኣብ ምንታይ ይገብርዎ? ኣብ ክንዲ ንዓኻ ጥራሕ ዝገብሩልካ 10 ሰባት ኣብ ሓደ ግዜ ዝምርዓዉ ይመፁ እሞኒ ንሕና ኣብ ዕለት ክንዲዚኣ ክትምርዓዉ ትደልዩ ኢሎም ይምዝገቡ እሞ ኣብታ መርዓቲኣ ይርከቡ ማለት እዮም። ኩሎም ከዓ ነናቶም እንተኣሽሙ ኣለዎ ማለት እዩ። እተን ኣንስቲ እውን ንበይነን ኣለዋ፣ ንሶም ንበይኖም። ስለዚ ሒዞሞን እውን ክኸዱ እዮም እኮ፣ ነናቱ ሒዙ ከይዱ ናብ ድሌቶም ክኸዱ እዮም ብድሕሪ እዩ። ኣይትውንኖምን ኢኻ እኮ ነቲ ናይ መርዓ ጉዳይ፣ ወላ ኣብቲ ናይ ክዳን ገለ እውን ኣይትውንኖምን ኢኻ። ግን በቲ ናይ ስርዓት ናይ እስልምና ገይሮም ናይ ሕጃብ ተኣሽሙ ገብራ ማለት እየን። ምሽ፣ እቲ ቬሎሲ ክኸውን ኣለዎ። ሕጂ ከምዚ ገይረን ተመርዕየን ብድሕሪኡ ናብ ዘለኻ ክትከይድ ትኽእል ኢኻ ማለት እዩ ትዛወር። ወላኪን እንታይ ኢና ንብል ዘለና፣ ኣብታ ስኻ ተሕልፋ መርዓ ግን ብሓደ ብዙሓት ሰባት ተመርዕዮም እቲ ኢኮኖሚኻ፣ እቲ ሰብ እኮ እሱ እዩ ዝመፅኣካ ኣብ ዓድና። እስኻ ዝዓደምካዮ ሰብ ፅባሕ ንግሆ ኣብቲ ሓደ እኳ እዩ ዝኸይድ። ስለዚ ኣብ ክንዲ ሎሚ ኣብቲ ናብቲ ናብቲ እንተብልዖ እንታይ ትገብር? እዞም 10 ሰባት ኣምፂኻ ብሓደ መርዒኻ ኣብ ሓደ ዓብዪ ዳስ ጌርካ በቃ እቲ ጥኑስ እዩ መፂኡ ውዒሉ በቃ ናይዚኦም መርዓ ተባሂሉ ይኸይድ ማለት እዩ። በዚ ሕጂ እቲ ኢኮኖሚ ስለ ዝውሕድ እንደገና ሰባት እዚኦም ንምሕጋዝ ዝግበር ማለት እዩ። ትሕግዞም ኣለኻ እሶም በቃ እዚ መርዓኹም በዓል ወልኩም ኢልካ ኣብኡ መፂኦም ክምርዓዉ ከለዉ ውፅኢት የብሎምን፣ ዘውፅዎ ነገር የለን። ከምዚ ኢሎም ተመርዒዮም ሓዳሮም ገብሩ። እዚ ሕጂ ዓብዪ ሓገዝ እዩ ንዕኦም። ብኸምዚ መልክዕ ዘሎ። ያ፣ ፅቡቅ ኣለኻ እኮ። ዋላ ኣነ እኮ እዚኣ ናይ ያ ዝበልካያ እኮ ዝድግፈላ ፖይንት ኣላ። ኣለዉ ክንደይ ሓዳር ክገብራ ደቂ ኣንስትዮ ግን ከዓ ብቤተሰብ ድዩ ብገለ ይኹን፣ ካብ ሓዳር ተሓናቒፈን ኮፍ ኣለዋ። ዋላ ደቂ ተባዕትዮ እውን ኣለዉ ከምኡ ሓዳር ክገብሩ ደልዮም ደይረኸቡ ወይ ከዓ ገለ ኣለዉ ክረኽቡ ደይከኣሉ። ከምዚኦም ሰባት ተመዝጊቦም ወይ ከዓ ብሰንኪ ዓቕሚ ምሕፃር ሓዳር ክገብሩ ዘይክእሉ ሰባት እዮም እንከለዉ ሲ ናይ መርዓ ከይገበሩ ኮፍ ዝብሉ ኣለዉ ንነዊሕ ግዜ ማለት እዩ። ተማም፣ ብንኣሽቶም ይሕፀዩ እሞ 6 ዓመት ይፀንሑ ሓዳር ከይገበሩ። ወይ ሸውዓተ እንታይ እቲ ናይ ሓዳር ዝኸውን ወርቂ ስለ ዘይኣከቡ ወይ ከዓ ዝኾነ ነገር ዝሓፅሮም እዩ ወይ ወላ እቲ መርዓ እውን፣ እቲ መርዓ ባጀት ይሓቶም፣ እታ መዓልቲ መርዓ ሓሪዶም ንህዝቢ ከብልዑ ከስትዩ፣ እንተኣሽሙ ሓቶም እዩ ገንዘብ። ያ፣ ከም ዝበልኩኻ ሕጂ ብኸምኡ እየ ኣነ። እዚኦም ከምዚኦም ሱዳን ስለ ነዊሕ ዝተቐመጥና፣ እዚ ከምዚታት ንፈልጦ ኢና ኣብ ሱዳን ማለት እዩ። ኣሎ ዝገብርዎ ሰባት ኣለዉ። እዋ። ንከምዚኦም ሰባት እዚኦም ብጣዕሚ ሓገዝ እዩ እዚ ጀምዕያ ትብሎ ማለት እዩ። ነተን ደቂ ኣንስትዮ ድዮም ዋላ እቶም ደቂ ተባዕትዮም ብስምምዕ ማለት እዩ፣ ናይታ ጓል ኣንስተይቲ ኮይኑ። ብፍላይ ንሕና ደቂ ተባዕትዮ ኣብ ከምዚ ናይ መርዓ ንሓንቲ መዓልቲ ንገለ ኢልና ብዙሕ ኣእምሮና ኣይንህቦን ኢና ንሕና ከም ደቂ ተባዕትዮ። እተን ደቂ ኣንስትዮ ግን ነዛ ሓንቲ መዓልቲ ናይ መርዓ ብለካ ኣለኹ፣ ሜይቢ መርዓ ንምእኻላ ንዓመት ሙሉእ እየን እንዳሓስባላ። እወ፣ እወ፣ እዚኣ እታ መዓልቲ ኣብ መንጎ ክልቲኹም ዘላ እንድያ። ያ፣ ብጣዕሚ ዓባይ፣ ያ፣ ብጣዕሚ ዓባይ መዓልቲ ስለ ዝኾነት ብመራ እየን እንዳሓስባላ ማለት እዩ። ናም፣ ናም። ብስምምዕ ናተን እንድሕር ኮይኑ ምስቲ ተሓፂቦን ዘሎ፣ ንሕና ዓቕሚ ካብ ሰኣናሲ ከምዚ ንመዝገብ እሞ ኸዓ ንሓላል እንድሕር ክጠራነፉ ማራ ተሃዊኮም እንድሕር ኣለዉ ኮይኖም፣ በቃ ንሕናሲ ከምዚ ኢሎም እሞ ሓደ ኣፊቱ መርዓ ገብሩልና ኢሎም እንድሕር ተሰማሚዖም ክልቲኦም ብስምምዕ ናይታ ሰበይቲ ወይ ከዓ ናይታ ሕፅይትኻ ዘላ ብስምምዕ እንድሕር ኮይኑ ፅቡቕ እዩ። ግን እቲ ሰብኣይ ከምዚኣ ንግበር ኢሉ እንድሕር ነታ ጓል ኣንስተይቲ ታሽሙ ቢልዋ ግን እዚኣ ቁሩብ ዋላ ኣብቲ ሓዳር እውን እንታሽምካ ስለ ትኽእል፣ ቁሩብ ክብድ ኢላ እያ ማለት እዩ። ኣነ ግን ፐርሰናል ከም ፋይድ መጠን እዚኣ ናይ ጅምዕያ ክብራ ኣነ መርዓ እዩ። ኣነ ፀገም የብለይን ማለት እዩ። ዋላ ኣብ ገዛ ፋሚለይን ፋሚላኣን ጥራይ ገይረ ኣብ ገዛ ፀገም የብለይን። ንሳ ትቕበሎ እንድሕር ኮይና ማለት እዩ። ከምኡ እየ ዝድግፍ ኣነ። ናም፣ ፅቡቕቲ። እዚ እውን ሓደ ተኣሽሙ ኢልኩም ትገብሮ፣ ክልቲኹም ብሓንሳብ። እዚኣ እውን ፅቡቕቲ እያ። ነቲ ኢኮኖሚ። ፋሚላ ናይ ካልእ የገደሰኒ። እወ፣ እወ። ባረከላ ፊክ፣ ሙንላይት። ሽክረን ወላ። ወይ ኣቡ ሙሳ። ኣላህ ይሰልመክ። ሽክረን ነቲ ዝሃብካና። ቢሆነስ። ሰላም ዓለይኩም። ዳርጋ ተመሳሳሊ እቲ ኣነ ዝዛረቦ ሓንቲ ፍታ ዝበልካያ ክብላ ዝሓሰብኩ ንሪኤ ከምዚ ኣብዚ ካልእ ዓለም ዝውለድ በዝሕ ናብታ ናይ ደቂ ኣንስትዮ እንደ ክፀቅድ ደልየ ዝውለዳሲ ምንታይ ኢና ደይ ንምርዓወን ዝብል እዩ እቲ ዘረባ። ሕጂ ከም ሙንላይ ዝበሎ እቲ ዝበዝሕ ኩሉ መቸም፣ ገለ ሰብ ብገንዘብ፣ ገለ ብዝተፈላለየ እንዲኻ ትምርዓዋ ነታ ጓል ኣንስተይቲ ዝበዝሕ። ሕጂ ልክዕ ከምኡ እዩ እቲ ኣተሓሳስባ ከዓ እቲ ሓደ ሰብ እዚኣሲ፣ ምኽንያቱ ብዙሕ ዝስከፎ ነገር የለን ድሕሪ ናይ ፋይናንሻል ኮይኑ ነታ ጓል ኣንስተይቲ ንኽምርዓዋ በቲ ናቱ ዓቕሚ እዩ። እዚ ኩሉ ዓለም ዘሎ ከዓ ከምዚ ኣውሮጳ ዘሎ፣ ኣሜሪካ፣ ኣውስትራልያ፣ ካናዳ፣ ኣብ ዝኾነ ዝተፈላለየ ዓለም ዘሎ ደሓን ዝኾነ ናይ መርዓ ዘለዎ እንታይ ዝብል ንዓይ ትመስል ባህለይ እዩ ዝብል፣ ንዓይ ትመስል መርዓ። ምኽንያቱ ሜንታሊቲ ኣተሓሳስባ ኣይንረዳዳእና በበይኑ ተባሂሉ ናብ ካልእ ናብ ካልእ ይኸይድ ማለት እዩ። ሕጂ ብኸምኡ ደረጃ ኣነ ግን እንታይ እዩ እቲ ሓሳብ ዘላትኒ ብዙሕ ኣብዞም ፓኪስታን እንድዕብ ካልእ እኮ ይፈልጦን እየ፣ ኣብዚ ዘለናዮ እንግሊዝ እንታይ እዩ፣ ፅብቕቲ ባህሊ ኣላቶም። ብዙሓት እዮም ኣብዚ ዝውለዱ ነዊሕ ስለ ዝገበሩ፣ ብዚ 200፣ 300፣ 200 ስለ ዝገበሩ እንታይ ይገብርዎም? እቶም ደቆም ብባህሎም እዮም ደዕብይዎም። ልክዕ ከምዚ ሓበሻ ብባህሎም የዕብይዎም፣ ፅቡቕ ኣዕብይዎም። ሽዑ ምስ ተን ደቆም ምሳ ኣብዚ ተመርዓዋ ፅቡቕ ተደይኮይኖም ግን ንዓደም ይምርዓዋ ማለት እዩ። ኣብታ ዓደን ክምርዓዋ ይኽእላ ማለት እዩ። ምኽንያቱ ኩሉ ከምዚ በብጠቕሙ ዝበሉናዮ እንታይ መስለካ፣ ኣብ ከምዚ ፃዓድ ወላ ከይደን ካብ ኣፍሪቃ ኣምፂአን ዝምርዓዋ ገለ ንምንታይ እቲ ኣፍሪቃ ዘሎ ከይዱ ኤዥያ ዘሎ ዝምርዓወን ነቲ ጠቕሚ ስለ ዝርኢ ማለት እዩ። ኣውሮፓ ተኸይደ፣ ኣሜሪካ ተኸይደ ሲ ኣትሊስት ብኡ ረብሕ ማለት እዩ ይብል ማለት እዩ። ነየንቅሎ ሕድገታት ትገብር፣ ወላ እንታይ ደኣ እሞ ወላ ካልእ ዜጋ ትኹን ይብል እምበር ሙሉእ ዝፈተዎ ማለት ኣይኮነን። ሕጂ ድማ እቲ ወለዲ፣ ክሳብ ስፔሻሊ እኽል ዝበላ፣ ክሳይ ዘለዎ ክስታ ክገብር ክኽእል ክፍትን ኣለዎ ማለት ኣብ ደሓን ንኽብል ኣብ ኤርትራ ድዩ ክኸይድ እንድሕር ክኢሉ፣ ኣብ ኢትዮጵያ ድዩ፣ ኣብ ምስሪ ድዩ፣ ኣብ ዝኾነ ሲ፣ ንዑ ከም ንሕና ኬድናኡ መሪፅና፣ ደቂ ኣንስትዮ ክንምርዓው ንኽእል። ክመርፃ ይኽእላ እየን ኣብቲ ግዜ እቲ። ምክንያቱ እቲ ብኡ ዘሎ ወዲ ተባዕታይ ቁሩብ ኣነ ኣብ ተሓለፈለ ወይ ከዓ ኣብ ከም ዝተኸድኩ ዝብል ኣረኣእያ ስለ ዘለዎ፣ እቲ እሱ ድመርፆ ቁሩብ ዳውንግሬድ ገብሮ ማለት እዩ፣ የጉድሎ። ዕድል ኣለዋ ንክትመርፅ ማለት እዩ። ሓደ እንድሕር ንበሎ ስኻ እንድሕር ሓደ ጥዑይ ሃልይካ ኮንሲደር ትገብር ማለት እዩ። ትብላ ንሓደ ማለት ዓርክኻ ዘሎ ከምዚ ከምዚ ኣሎ ኣብ ኤርትራ ድዩ ኣብ ከምዚ ዓዲ ሲ ጥዑይ ሰብ ኣሎ፣ ንጓልካ ከምዚ ጌርካ ነቲ ሰብ ደኣቢ ኣይመስለንን ማለት ሚእታዊት እንድሕር ርኢና ኮይኑ ግን ኣብዚ ይኸብድ ኮይኑ ይስምዓኒ። ብዙሕ ግዜ ፋሚሊ ኣብ ከምዚታት የብሉ ጥራሕ ይፅበዩ ማለት እዩ እቲ ሰብ ክመፅኦም። ቫይስ ቨርሳ ከዓ ኣሎ መንገድታት ይብል ኣነ። ከምዚ ኣብታ ናይ ጀምዕያ ዝበልካያ ምናልባሽ ኣዳምሶን ትፈልጦ ትኸውን ኢኻ። ሓጂ ያሲን ዝበሃል ብብሽኮቲ ጀሚሩ ብሽኮቲ ከማን ኣውፅኦምሉ። ሕጂ ነቲ ፋይናንስ ክስታ ክገብር ደልዩ፣ እወ፣ ብባሽኮቲ ምስ ከም ለጊባቶ ማለት እዩ። ከምዚ እሱ ነይርዎ፣ መሻኣላህ ሃፍታም እዩ ነይሩ። ግን ካልእ መንገዲ ካብቲ ወፃኢ ከድሕኖ ኢሉ ምስ ዘበሮ ሲ፣ እዚ ባህልና እንታይ ኣሎ? እዚ ብዙሕ ጎስጓስ የድልዮ ማለት እዩ። ቁሩብ ኣፍልጦ ይውሕድ ማለት እዩ። ክስታይ ስለ ዘለና ኣንነት ኣለና፣ ሓደ ኣነ ዶ ካብ መሽሙ ክትሕዝ ዝብል ኣረኣእያ ኣለና። ብዙሕ መንገዲ ክትሪኦ ከለኻ ግዜ ይወስድ። እንደገና እውን እቲ ማሕበር ምስ ዝዓቢ እዩ እቲ ኣፍልጦኻ ክዓቢ ዝኽእል። ሶ ኣነ ከምኡ ኮይኑ ይስምዓኒ። Thank you። ማሻኣላህ፣ ጽቡቕ ኣለኻ። ቢሆነስ ካብተን ዝሃብካኒ እንተኣሸሙ ንኣብነት ሕጂ ማለት ሲ ዋላ እቶም ኣብኡ ተወለዱ ንባዕላቶም ሲ ኣዳምሶን ርሒቑ ኣሎ መስለኒ። ፕሪንስ ኢንፎ ትብል ዛረብ ትኽኢልካ? እወ ኣለኹ፣ ስማዕ፣ ኣጋጣሚ ሚዩት ገይረያ፣ ስማዕ ኣለኹ ሕጂ ሓቀይ? እወ፣ ሕጂ ኦኬ። ትሰማዕ ኣለኻ። ኦኬ፣ ኦኬ። ሕጂ እንታይ ክብለካ ደልየ? ኣብታ ዝሃብካያ ሓሳብ ንኣብነት ሕጂ ዋላ እቶም ኣብኡ ተወለዱ ቆልዑት ሲ ከምዚ ካብ ኣስመራ ዝመፀ ሰብ ካልእ ዓይነት ኣተሓሳስባ ኣለዎም። ንሳቶም ከዓ ኣብቲ ዓዲ ስለተወለዱ ካልእ ዓይነት እዩ ኣተሓሳስቦም። ስለዚ ክመጣጠኑ ይክእሉን እዮም ወይ ናይ ዘይምስምማዕ ክህሉ ይኽእል እዩ ንዝብል ሲ ዋላ ንሕድሕዶም ከማን እቶም ኣብኡ ተወለዱ ኣብ ነንሕድሕዶም ንኽማራረጹ እዚ ከዓ ሓደ ዓቢ እንታሽሚ ማለት እዩ። ምኽንያቱ በቲ ክረዳድኡ ስለ ዝኽእሉ ማለቶም እውን ከኹም እዮም። ካብ ኣስመራ ዝመፀ እውን ኣይንደልዮን ኮ ክብሉ ይኽእሉ እዮም። ምኽንያቱ ከምዚኦም ነዚ ናይ ኣተዓባብያ ናትና ኣተሓሳስባ ኣዘራርባ እውን ክፀሉ ንሳቶም። ሶ በቲ ናቶም ከዓ እተን ክመርዓዉ ምግባር ከዓ እዚ ሓደ ዓቢ እንታሽሙ ኣብ ስዊድን ተወለዱ ካብኣቶም ካብኦም ናብኦም ጌርካ ናይ ምምርዓውን ባህሪ ክህሉ ይግባእ ማለት እዩ። ግን ሓፈሽኡ እንታይ ንምባል እዩ? እተን ደቂ ኣንስትዮ ክምርዓዋሉ ዝኽእላ እንደገና ከዓ ዋላ እቲ ወዲ ተባዕታይ እውን ናብ ሓዳር ክሓስብ ኣለዎ ማለት እዩ። ፀገማቱ ኢና ሕጂ ንሕና ንዛረብ ዘለና። እንታይ እዩ እቲ ፀገማት ዘለዎ? ገለገለ ሰባት ሓደ ዝመፀ ነይሩ ኣብ ስዑድያ ከይዱ ኣቦኡ ተመርዓዊ ኢልዎ። ኣይምርዓውን እየ ካብዚ ንሕና ጀምዕየት ልኸይርያ ኣለና። ካብዚ ኢና ንምርዓዊ ኢልና ስለ ዝወሰንና ቅድም ከርኢ ኢሉ። ምኽንያቱ ኣነ ካብዚ መፅአ እንድሕር ተመርዕየ እተን ኣብኡ ዘለዋ ከ ደኣ መን ክምርዓወን እዩ? ሕጂ ፅቡቅ ኣተሓሳስባ እዩ። እዋ። ከምዚ ዓይነት ገይሩ ዝወሰኑ ሰባት እውን ኣለዉ ከም ጀምዕያ። ኣብ ሆላንድ ነዊሕ ግዜ ነዊሕ ዓመታት ደኣ ኮይኑ እምበር ኣብ ኩርያ ከይደ ነይሩ። ኣብ ከምዚ ኣለዎም ኣብ ሳልሳይ ዒድ ይእከቡሉ ኣብ ተጋግየ ኣብ ደንሃክ ድዩ ኣብ ገለ ኣለዎም ኣብ ሳልሳይ ዒድ ገለ ይእከቡ ኣለዎም ገለ ገለሲ ዝእከቡሉ ግዜ ሕጂ ከምኡ እሱ እንደ ሞ ዝብለካ ኣለኹ እቲ ኮሚኒቲ ሲ ክስታይ ክዓቢ ኣለዎ፣ ኣፍልጡ ክዓቢ ኣለዎ፣ ዝቀራረበሉ ዝራኸበሉ ድዮ ምሻሉ ዝተፈላለየ መንገድታት ፈጢርካ ሲ ኢኻ ተብል እምበር እዚ ከለኻ ብኦንላይን ኮይኑ ኣሎ ናይ መርዓ ምዲ ገለ ትበሃል ብዙሕ ክሰርሕ ብዙሕ ኣየብልኮን ገለ መለታት ህሉ ይኸውን ይኸብድ። ከምዚ ቀጻልነት የብሉን ሓቀይ ብዙሕ ወሲድካ ኣብ ከም ዝተመርዓ ኣነ ከምኡ ደለዉ ኮይኑ ይስምዓኒ። ጥራሕ እቲ ክስታይ ምስቲ ኩሉ ገድስ ርኢኻ ክራኸበሉ ዝኽእል መንገዲ ሕጂ ንምንታይ ድቲ ሃገሩ ዝምርዓው ብዙሕ ምኽንያቱ ብዝሕ ኣሎ እቲ ኮሚኒቲ ኣብ ሓደ ዝተጠርኒፉ ስለ ዘሎ እዩ። ካብኡ ናብኡ ሕጂ ወላ ሶማል እንድሕር ርኢኻዮም ኣብ ሓደ ዓዲ ብብዝሒ ስለ ዘለዎም ብብዝሒ ክራኸቡ ወላ ከምኡ ተደይኮይኑ እውን ኣብዚ ከምዚ ዝበልኩኻ እውን ይገብሩ እዮም። ወላ ኣብ ካልእ ዝኾነ ዓለም ተቢላ ንዓዲ ከይዳ ኣንሕና ብሓበሻ ብዙሕ ኣይርእየን እየ። ደቂ ኣንስትዮ ናቶም ስድራ እዛ ደጊመ ዝዛረባ ዘለኹ ወሲድና ወይ ድማ እታ ማለት ሲ ብስላ ዕቢኻያ እንታይ ዝበሃል ኣብኡ ወሲድካ ኣብ ለማት ወሲድካ እንተ ደኣ ትፈትዎ ረኺባ ትከት እያ ክትምርዓዎ ትኽእል እያ። ኣማራፅታት ክተብል ትኽእል እያ ማለት እዩ። ጓል እውን ምስቲ ኩሉ ዕድሜ ኣሪኣ እውን ሕራይ ትብለሉ መንገዲ ብብዙሕ መንገዲ እዩ። ከም ወድስ ኣይኮነትን ማለት እየ። እዋ። ዓበየሲ ሕማቕ ሰብ ኣይኮነትን ወይ ከዓ ክትምርዓዋ ኣይትኽእልን እያ ወይ ድማ ኣይደልን እያ ኮምፕሊትሊ ኣይመስለንን። ተረዲኻኒ? ኣንሕና ግን ኣብዚ ስለ ንፈር ስለ ዝኾንና ግን ንሳት እቲ ሰብ ኦኬ ኢሉ ዝኣትወሉ መንገዲ ኮይኑ ዝስማዕ ህንዲ ይጥቀሙሉ እዮም። እዚ ብዙሕ ወላ ፓኪስታን ይጥቀሙሉ እዮም ብዙሕ። I don't know በዓል ኣብ ካልእ ዓለም ኣይፈልጥን እየ። በዓል ቱርኪ፣ ኣብ ጀርመን፣ ኣርባ ኣብ ሆላንድ ገለ ይጥቀሙሉ እዮም። ብዙሕ ይኮኑ። ኣብዚ ግን ክጥቀሙሉ እዮም እሞ እቲ ወለድስ ባዕሉ ክፀቅጥ እውን ኣለዎ ማለት እየ። ናይ ብሓቂ እዎ ፅቡቅ ኣላ። ቢሆንስ እቲ ምናልባት እዞም ሂንዲ ፓኪስታን ኣብቲ ባህላዊ እንተኣሽምኦም ብጣዕሚ የጥብቁ ኢሎም ከምኡ ገይሮም ዘዕብዮም ነቶም ኣቆልዑት እውን ፅቡቅ ኣለኻ። ኣብዚ ኤርትራ እውን ካብቲ ባህሊ ይወፅእ እዩ ዝበዝሕ ግዜ። እቲ ቆልዓ ስኒ ካብቲ ባህሊ ወፂኡ ናይቲ ሃገር ኢና ንሕዝ ንሕና ኩሉ ዝበዝሕ ግዜ እንድሕር ከይድካ ኤርትራዊ ተሪኢኻዮ ኣብቲ ዓዲ ዘሎ እንድሕር ከይዱ ናብ ኣሜሪካ ትኽእል ባህሊ ናቱ ብዙሕ ይርስዖ። እቶም ደቁ ካብ ኣሜሪካውያን እዮም ዝኾኑ። ንሕና ሓበሻ ኢና ክብሉ ከማን ወይ ኤርትራዊ ኢና ክብሉ ከማን ተኣሽሙ የፀግሞም ቃውያን ክብሉ ማለት እዩ። ፅቡቅ ኣለኻ፣ ባረከላ ፊክ። ቢሆነስ እስኪ ንኣቡ ዓሸራ ክንህቦ። ኣቡ ዓሸራ። السلام عليكم ورحمة الله وبركاته. ወዓለይኩም ሰላም ወረሕመቱላህ ወበረካቱ። ወላ እዚኣ ከመይ ሓዲርኩም ኢልካ ዝኸፈትኩማ ብጣዕሚ ኣዝያ ፕሮግራም ይስምዓኒ ብጣዕሚ ፅቡቅ እዩ። ምክንያቱ መብዛሕትኦም መናእሰያት እውን ኣብ ሓዳር ዘለውን ዘየለውን ዝሓትሉ መደባት እውን ክኽፈት ደስ እዩ። ምክንያቱ ብቀዳማይ እውን ከምዚ ዓይነት መደባት ተዝኽፈትስ ፅቡቅ ነይሩ። መብዛሕትኦም ኣብ ሽዎ ሕቶታት ነቶም ዓበይቲ መሻይኻት ክህልዉ ስለ ዝኽእሉ እዚ ጌርካ ምስኦም ዝራኸብሉ መንገዲ ኮንታክት ዝገብርሉ ይኹን ፅቡቅ ነገራቶም ከመይ ገይሮም ክፈትሕዎ ከም ዝኽእሉ በዚ መንገዲ እዚ እውን ክፍታሕ ከም ዝኽእል ኢለ ስለ ዝኣምን፣ ምክንያቱ መብዛሕትኡ እቲ ኣብ ንሎስ ብዙሕ ዘይክቐርቦ ክእል ተሓታትነት ስለ ዘሕድር ተሓታት ዝገብር ማለት እዩ። ኣብዛ ሕጂ ምፂኻያ ዘለኻ ግን ሓቅኻ ኣለኻ። ክልተ ነገራት እዩ። ከም ዝበልካዮ ኣብ ዓዲ ዘሎ ሰብ ወይ ከዓኒ ኣብ ዓዲ ዓብ ሰብ መብዛሕትኡ ግዜ ከም እሞ ክንፈላለዮ ከም ባህላውን ዘመናውን ጌርና ክንወስዶ ንኽእል ወይ ኣብ ዓዲ ተወልደን ኣብ ደገ ተወልደን ጌርና ንኽእል ኢና። ሕጂ እቲ ኣብ ዓዲ ዝተወልደ ከምኡ እውን ኣብ ደገ ዝተወልደ ሰብ ሓዳር ክገብር እንከሎ ከም ታሽሙ እቲ ከም ክብሪኦ ማለት እዩ። ወለደይ ክፈትውለይ፣ ኣደይ ኣቦይ ክሰምዑለይ፣ ወይ ከዓ ኣቦይ ወደይ ዘምፀለይ ብጣዕሚ ይደሊ እየ እንዳበለ ብክብረተ ርእዩ ናይ ኣምር ናይ ወላዲ ሒዙ ብኡ ይጓዓዝ እዩ ማለት እዩ። ሓንሳብ ክምለሰካ እየ። طيب، بارك الله فيك. إن شاء الله ዳርጋ ንውድእ ኢና እዩ ኣቡ ዓሸራ። እንድሕር ተመሊስካ ቀልጢፍካ ንፅበየካ ኢና ከነጠቓልላ ማለት እዩ። ምክንያቱ ተወሰነ ግዜ እዩ ዘለና ኣብዚ ነዊሕ ኣይንፀንሕ ኢና። እወ፣ ኣብሽርካ ተፈደል። ኣዳምሶን ጠቕልላ እንሻኣላህ። ነገር ግን እቲ ሓሳብ ሓፈሻዊ ብጣዕሚ ኣገዳሲ ስለ ዝኾነ ብፍላይ ነቲ ሕብረተሰብና እንሻኣላህ ንሕና እውን ነቲ እዚ ሰላም ቲቪ ወይ ከዓ ናይ መርበብ ሰላም ዘሎ ምስ ሕብረተሰብና እንዳላለና ዘለዎ ሰብ ሕቶታት ይኹን ሓደ ሓደ ነገር ናብዚ ነገር መፂኦም ንኽሓቱ ክንደፋፍእ። ኣላህ ባረከላሁ ፊክ። ሽኩረን الله يسلمك. بارك الله فيك ኣቡ ረያን። ኩላትኩም ቢሆነስ ናይ መጨረሻ ትብሎ ኣለካ ኣይመስለን። ቢሆነስ ኣሕፅር ኣቢልካ ትብሎ ነገር ኣለካ ናይ መጨረሻ? በቃ ንሳ እያ ነይራ። ኦኬ። ባረክ ንሳ ተቕሪብና ዝበለፀ እዩ እንሻላ። እዋ። ይሕግዝ እዩ። ሽኩረን ቢሆነስ ከምኡውን ኣቡ ረያን ካልኦት ኩላትኩም ኣብዚ ዝፀናሕኩም ማለት እዩ። እዚ ቀዳም ቀዳም ስለ ዘሎ ካብ ሰዓት 10 ይጅምር። ሕጂ ነዊሕ ጌርና ናይ ሮም ናይ ቁሩብ ኣልግስ ኣቢልናዮ እምበር ሰዓት 10 ናይ ኤርትራ ንጅምር ማለት እዩ። 11 ክሳብ 1 ሰዓት ዝድላ ኣለና፣ ጸገም የብልናን ማለት እዩ። ሶ ብጣዕሚ እየ ዘመ ቀዳም ቀዳም እያ። እንሻኣላህ እዚ መዓልታዊ ክኸውን፣ ሰባሕ ኣልኸይር ዝብል ምሻ ኣሎ። ከይርኩም ኢሉ መዓልታዊ ንክኸውን ዝመጽእ ዘመን ወይ ግዜ ንትምነይ ማለት እዩ። ብውሑዱ ግን ኣብ ሰሙን ክልተ ግዜ እንዳበልና ክንከይድ ንኽእል ኢና። ዝተፈላለየ ሰባት እውን ክንጽውዕ ኢና። ኣብዚ ሓሳባት ዝህቡና ምሁራት፣ ሰብ ፍልጠት ዘለዎም ኣብ ጉዳይ ኣብዚ ናይ እጅትማዒ ክእለታት ዘለዎም፣ ትምህርቲ ዘለዎም ሙስሊሚን ኣሕዋትና ጸዊዕና እውን ከነዘራርብ ኢና ማለት እዩ። እንሻኣላህ። ሽክረን ቢሆነስ ንኹላትኩም እንዳበልኩ ዝመጽእ ማለት እዩ። ቀዳም ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።